بايتو زوا ماكل هزباو تصادفو مسرت تماما مصاب تحت زبل تيما ب10 3 مغابيت مبر 10 4 سرعه اخيبو اقانيو ابتي ام حدار زوا ماكل ميجر جنرال رمضان عثمان اورياي وكلت هجدف هاغراوين محبرات جنافر منستراتنا محدرتن وسان زواتاتن استرخبوا الاخيبا ابومبر بايتو اتو ابراهام سمرا بزسمعو قال اب مبل 10 3 سرعه اخيبا زحالفو سانتاتن لبواتاتن اب مكتالن ጸገማት ህዝቢ በመስማዕ ምስ ዝምልከቶም አካላት እናተላዘበ ፍታሕ ምን ዳይን ከም ሰርሐ በመሕባር ሳላው ፊ ተሳትፎ ህዝቢ ምስ ኩሉ ሕጽረታት አድማዕ ስርሐት ከም ተዓም መብሪሁ አብ ንቃሓትን ውዳበን ህዝቢ ዝተነጥቀ መትከል ርእሰ ምርኮሳን ነፃ ፖለቲካዊ ሕርያን ማሕበራዊ ፍትሕ መንጋስን ቁጠባዊ ሓርነት አብ ምንርጋጽን ጽቡቕ ውጽኢት ይርከቦ ከም ዘሎ ዝተቐሳእቶ አብርሃም መምዕባል ዓቕሚ ሰብ ብቐዳምነት ክስራሓሉ አገልግሎት መጓዓዝያን መምዕባል ማዕረት ዝካየድ ዘሎ ወፍሪ አብ ምሕደራን ቁጥጥርን ታሪፍን አቃልቦ ክግበር معقاب ماين حمد اندما بالسفع كدفعلو تلابيون نيكونتات محبراو አገልግሎት بزملكات ابستغبر زته دما مسرح ممهارن مستمهارن نمحيال ممحداراتن حلفت ጨናፈር ሚኒስትር ትምርትን ቀጻል ርክባት ከም ዝካየድ ክግለጽን ከሎ አገልግሎት ጥዕና አብ ኩሉ ንምብጻሕ ዝግበር ዘሎ ጻዕሪ ወታው ጽኢት ይርአ ኳንተሎ መጽጋንን ወሰኽ ኪላው ዓቅም ሰብን ዘድልየን ትካላት ቆላሕታ ክግበርለን ለቦ አቀሪቡን አኺበኛታት አመወዳታ በፈጸምታ አካላት አብ ዝቀረበ ሐሳባት ሰፊሕ ክትዕ ድሕር ምክያድ ምሕደራ ማይ በግቡ ንምቁጽጻር ተጀሚሩ ዘሎ ስራሕ ብዝሓየለ ክቅጽል ገበናትን ሓደጋታትን ንምቁጽጻር ውህደት ፖሊስን ህዝብን ክሕይል ምህርቲ ጸባ ስጋ አሕምልትን ንምዕባይ ዝካየድ ዘሎ ንጥፈታት ክድፋሉ ዕደላ መሬት ጤሳ ክቀላጠፍ ዝብሉን ካልኦትን ለውሳነታትን ለዋታትን አሕሊፎም አመወዳታ ማሕዳር ዘዋ ማእከል ሜጀር ጀነራል ረመዳን ዑስማን አውሊያ ያብዘስማዕ ቃል ባይቶ ከም ድልድል አብ መንጎ ህዝብን መንግስትን ጠለባትን ኩንነትን ብምዝማድ ትግባረ መደባት ክካታተል አግዳስ ምዃኑ ብምልካት በህዝብ ዝቀረቡ ጠለባት ከከም ቀዳምነታቶም ይፍትሑ ምህላዎም አብ መጻ ድማ ብዝበለጸ ክስራሓሉ ምዃኑ አረጋጊጹ አብ ኩለን ምሕደራት ከባቢ ንኡዞባ ሞልቂ ምርጫ ማሕደርቲ ከባቢ ተኻይዶም አብ መኽፈተናይት ምርጫ እቲ ዕላማ ህዝቢ በዓሉ ብዝመረጾም በቀረባ ብቑዕ ምሕዳራዊ አገልግሎት ንምርካብ ምዃኑ ዝሓበረ አመሓዳርቲ ንኡዞባ አቶ ዘረበረ እቶም ሓደስቲ አመሓዳርቲን ዝተሰከሞ ሓላፍነት ብተወፋይነት ክሰርሕሉ አዘኻኺሮም አብ ንኡዞባ አፍዓበት ተሳታፍነት ደቂ አንስትዮ አብ መደባት ምጥፋእ ማህይምነትን ምሸታዊ ትምህርትን زنا ادمو خانو حلافي ጨንፈር ሚኒስትር ትምህርት ዞባ ሰሜናዊ ቀይ ባህር መምህር ረሺድ መሐመድ ዑስማን ምስ ነበርቲ ናይትን ዞባ አብ ዝገበረ ርክብ ገሊጹ መምህር ረሺድ መንግስቲ አብ ጽላት ትምህርቲ ብዝገብሮ ዘሎ ገዚፍ ወፍሪ አብቲ ዞባ ካብ ቅድመ ትምህርቲ ክሳብ ካልኣይ ደረጃ 273 አብያተ ትምህርቲ 183 ነቁጣታት ትምህርቲ ንዓበይትን 13 ነቁጣታት አብ ግቡዕ ዕድሚኦም ዕድል ትምህርቲ ዘይረኸቡ ቆልዑ ተኸፊተን ንኣስታት 63,000 ተማሃሮ አገልግሎት ትምህርቲ ይህባ ከም ዘሎ ሓቢሮም بستفعلي مغنيات أب مبعثان مع كلاين درجات مرتم زقارة وتمهارو زغطلو له عدل لمخفات بستوسد سجومتون مدب مشتا وتمرتي وهاب كم زل زحبره من رشد أمنو زباف عبتنا 10 تعرف كفلة مرتم زازيمم أب هجراو ملك فتنا محدا فنت بكابز رقابو 8 9 زيجاتات اتن 8 حدن مزيبت أو نتفتاتن حدارن استمهارا دكان استيم مخانن نملا هاجر بالنت مخانن رديون بسنكي سبق ساقما ومن نوابرون عدمن كاب سرعة تمرتي حقافو زي كاولو زيقاتات كم زركبو نمقبار كاب كلتاشان حموشتنا بتنو زبان فولي مدب بمسرع بزتقايدة تعري عوشت 3 عامت نايمة باتان مع كلاين درجات تمرتي زازيموم كلاي درجات وضحو كم زلو بمحبار دما ات مدب وطيتا وقين سلسة رغبا عبزي جزيزي عبد نوسان زباتات شعب فورو ناقفان قراران تاتاتي مهلاو بريهم حلافي تعمد زوا سيميناو قيه بحر ويزرو جمع راكي دما كاب تمرتنا عبيتين اب مشتاو تمرت تسغاغيرن ام ملققه هاغراو فتنان استساتفان كساتفا ام مدلاو نزر كبان دقا انستيو بموغاس اتمدب اب كلن نوسان زواتات نقطاتاتو همادب زحيله كنطف مخان غليصان ام حدار نو زوا فعتاتو احمد محمد نور رجب بغيديو بمردا ጨንፈር ሚኒስትር ትምህርትና همادن ابت نو زوات استغفت مشتاو تمرتي وصيتاو مخان بمحبار من محدار نو زبا نتمهارو عب متبعن حجز عم مركاتن كم زواسا الرجاجيتون نإيرترا نبرت كندان مسرح مغيار حدش إيرترا ورقة من النظم الكت سمينارات كم توهبه كابتو تاز بس حنا حبريتا أرديوم السمينارات كابور حدار كل تشحن 14 كساب زورحي مجابيت كل تشحن 15 أب كتماتات أوتاوا مونتريال كيتشنر دندن فانكوفر فيكتوريا ساسكاتشون ريجينا إدمونتون كالغارن تورنتوني تخايدون
እተን ተሪፈን ዘለዋ ከተማታት ድማ ክቅጽል ምዃኑ እቲ ሓበሬታ ወሲኹ ኣረድዮም ከም መቐጸልታ ናይዚ ሓላፊ ቆንስላዊ ጉዳያት ኤርትራ ኣብ ካናዳ ኣቶ ኣሕመድ ኢማን ብሸሞንተ መጋቢት ኣብ ከተማ ቶሮንቶ ብዘቃንዑ ኣኼባ ንህሉ ፖለቲካውን ማሕበረ ቁጠባውን ኩነታት ሃገር ዝምልከት መብርሂ ከምኡውን ካልእ ቆንስላዊ ጉዳያት ዝምልከት መብርሂ ሂቦም ኣብቲ ሰሚናር ወከልቲ ማሕበራውያን ሓይልታት ማሕበረ ኩማት ከምኡውን ብርክት ዝበሉ ኤርትራውያን ክሳተፉ ከለዉ ክፉት ናይ ዘተ መድረኽ ከም ዘካየዱ እቲ ዝበፅሐና ሓበሬታ ኣብርሂዮም ቁጠባዊ ሓርነት ንምርጋጽ ኣብ ሰላሰሉ ዘለዉ መደባት ልምዓት ተሳታፍነት ደቂ ኣንስትዮ መሰረታዊ ከም ዝኾነ ኣምባሳደር ኤርትራ ኣብ ንግስነት ስዑድ ዓረብ ኣቶ መሐመድ ዑመር ማሕሙድ ገሊጹ ቁጠባዊ ዕብየት ደቂ ኣንስትዮ ዋሕስ ልምዓት ኣብ ትሕቲ ዝብል ቴማ ኣብ ከተማ ሪያድ ኣብ ዝተኻየደ ዝኽሪ 8 መጋቢት ኣብ ዘስምዑ መደረ ኣምባሳደር መሐመድ ዑመር ኤርትራውያን ደቂ ኣንስትዮ ከምቲ ኣብ ምምፃእ ናጽነትን ምውሓስ ልኡላውነትን ዝረኣየኦ ቅያን ጅግንነትን ዕብየትን ምዕባለን ሃገር ንምርጋጽ ኣብ ዝካየዱ ንጥፈታት እውን ዓብዪ እጃም የበርክታ ምህላወን እዚ ድማ ዘሕብን ከም ዝኾነ ሓቢሩ ንቕሕትን ምዕብልትን ጓል ኣንስተይቲ ምምልማል ኣብ ምዕባለ ሓንቲ ሃገር ዓብዪ ድርኺት ከም ዝፈጥር ጠቒሱ ድማ ሓማደ ጨንፈር ከተማ ሪያድ በዚ ክብርታት እዚ ዝተኸስኮሳ ሃገራውያን መንእሰያት ንምፍራይ ውዳቢኡ ብምሕያል ፃዕርታቱ ከሕይል ከም ዝግባእ ኣስሚሩሉ ኣደ መንበር ሓማደ ጨንፈር ሪያድ ወይዘሮ ኤልሳ ኪዳነ ብጊዳ ብኣጋጣሚ 8 መጋቢት ዝወፀ መግለፂ ድሕሪ ምንባብ እቲ ጨንፈርን ኣባላቱ ዝተፈላለየ ዓይነት ስልጠናታት ኣብ ምሃብ ስድራ ቤት ስዋኣት ኣብ ምሕብሓብን መደባት ልምዓት ኣብ ምድንፋዕን ናይ ዘካይዶ ንጥፈታት ፀብፃብ ኣቕሪባ ኣብቲ ኣጋጣሚ ማሕበረኩም ሪያድን ከባቢያን ከምኡውን መንእሰያት ህግደፍ ናይ ደገፍ መልእኽቲ መሓላሊፎም እቲ ናይ ዝኽሪ መደብ ብባህላዊ መሰናድኦታት ምርኢት ቅዲ ክዳንን ካልእን ደሚቕ ምንባሩ ካብቲ ቦታ ዝበፅሐና ሓበሬታ ኣረድዩ ኣብ 2013 ኣስታት 7 ኣዋርሕ ኣብ ጋዜጣ ሓዳስ ኤርትራ ዓምዲ ወይ ሰብ ደቀይ ብተኸታታሊት ዝወፀት ንሓሳረ መከራ ሲናይ እትትርኽ ሓቀኛ ዛንታ ኤልያስ ብመልክዕ መጽሓፍ ተሓቲማ ብ13 መጋቢት ኣብ ኣዳራሽ ሲነማ ዝመራ ተመሪቓ ኣብ ዝተፈላለዩ ስነ-ጥበባውያን ካልኦት ዕዱማትን ዝተረኽብሉ ስነ ስርዓት ጸሓፍ ዛንታ ኤልያስ መንእሰይ ገብሩ ክብራብ ኣብ ዘስምዑ ቃል ዕላማታ መጽሓፍ ብዘይ መደብን ንጹር ዕላማን ምጉዓዝ ዘለዎ ከቢድ ሳዕቤን ንምስትምሃር ምዃኑ ብምሕባር ፋይዳን ዘይብሉ ጉዕዞ ስደት ክትገትእ ዘለዋ ተስፋ ገሊጾም ንሓፈሻዊ እወታውን ኣሉታውን ጎድንታት ድርሰታ 146 ገጻት ዝሓዘት መጽሓፍ ዘርዘረ መንእሰይ ስዒድ ሳልሕ ብጊዱ ከም ዛንታን ፈለማ ግዜን ብፍሉይ ኣቀራርባን ሕትመት ዝበቕዐት ምዃና መንእሰያት ካብዛ መጽሓፍ ክምሃሩ ዘለዎ ጽኑዕ እምነት ገሊጾም ነዛ መጽሓፍ እዚኣ ዘንበበ ኣይኮነን ብዘይ ሕጋዊ በቲ ንቡር ሕጋውን መንገዱን ስደት ክኸይድ ዝምነ ዘሎ ይመስለኒ ዝበለት ምረቕቲ ስነ ልቦና መንእሰይ ሄለን መኸታ ብወገና ስደት ውድቀት ይቕሬታ ስደት ውርደትን ስነ ኣእምሮውን ጸገማት ተኸቲሉ ኣብ ዘይተደለየ ሽግራት ዘእቲ ምዃኑ መጽሓፍ ኤልያስ ብንጹር ኣስፊራቱ ከም ዘላ ገሊጻ ዝኸበርኩም ተኸታተልቲ ኣህጉራዊ ዜና ሒዝና ድሕሪ ዛ ሓጻር መሰጋገሪት ክንምለስ ኢና ምሳና ጽንሑ